ግና 56,000 በላይ ሻዕቢያ የላከብኝን ተተኳሽ በቁጥጥር ስር አዋልኳልም። ይህ የጦር መሳሪያ ጥይት ለፋኖ ሊደርስ ተልኮ የነበረ ነው ሲልም አሳውቋል። ይህንን መሳሪያ በማስተላለፍ ድልድይ የሆነው ደግሞ ህወሓት ነው ሲልም ከሷል። ሻዕቢያና ብልጽግና እርስ በራሳቸው የሚያደርጉትን መካሰስ ቀጥለውበታል። ከሰሞኑ የሻዕቢያው አገዛዝ ፕሬዝደንት የሆኑት ኢሳያስ አፈወርቂ የ4 ኪሎን የቀድሞ የጥፋት አጋራቸውን አገዛዝ ብልጽግናን ሰነፍ፣ ፈሪ፣ የስስታሞችን ስብስብ ብለው ገልጸውት ነበር። اوكي كم تري ود لهم اتي امونغو دحري نا ايرترا بريزنت سياز هبوم حنتي حيالن مرارن صفعت نيكست اكايدا ناي بلصغنا انتاي كون يخون بخمي منقد قبر ملسي يهبي يخونو زبل اقدا صار سينير بزح حسابات دما صبي وي برقت رسح جايم كتاتاتو مخانو فلوت نيرو ويون اب أتى زخود الزنبرة ناي كويناتن سألمن وشتاو صقماتو ناب إيرترا الله جيب كان إيرترا نمتكع زخية الزنبرة كونتات نابو مور فوكس كجبر كم زخل جام نيرو كابت جام كاوز أي كونن كم تري وزر لهم نا إثيوبيا security forces intercepts over 56,000 rounds of ammunition sent by the Eritrean regime to armed groups operating under Fano name. ስለዚህ ኤርትራ أصوارن عدكن ني فانو كتحجز تسدو زنبرت حيزنا لنا زبل زربا بميدياتات نايت حجر زرقي حمالو جي زي زربازي نساتهم كم وترو زتقملو جبتي ويون حق الناس بزو حق الداس سلازي كونه دمسلهم غيرهم كحسون يم نبعلم حاسيهم نخالوت كحسون كفتنيم نلعل دما لبلب كبلوا كونيم جن بكل من قد كرينا انتاي مالتي زي የገጠሙን ጠላቶቻችን ግን ትናንትና ላይ ቆመው ዛሬን የሚሻሙ ናቸው። እኛ ዛሬ ሰርተን ነገን ለመዋጀት እንተጋለን። እነሱ ትናንትና ላይ ቆመው ዛሬን ለመሻማት ይሽቀዳደማሉ። ካደፈው ገላና ከኮሰመነው መንደር ከጠወለገው ዘንባባና ከማይሻገረው ከተማ በቀር ምን ተረፈን ምን ቀረን የት ደረስን ቢባሉ መልስ የላቸውም። كم تري ود لهم اتي حقراو تلفزيون ترى بروباغندا ويون ميديا تاتا يكونون نتي اذا زربازيا انا اي سمع كون يرملو تزربو سلدي سمعو ابقل قليو جن حبي امز نبورو زربا نسو ام مدرخ زربو يحبو ويا ما بتزبي نمتقع تخطقمامي مثلا قراريص ام يعلي وبزع فيديوهات ناتو اديت سلازخون قريص ام اتريفو ما يصنحو شعو ايرترا قلمز بلد يتقمو لك محجي ابزح كنتات رينا يحجون تايدول دلو صلاتنا دحريت عبد الحريت كوينوم زنبرو زلو معرينا كمعبلون كقسوسون زي كعلو عبد الحريت كوينوم نعانا بناي تمالي صوتاتات كربشو ناز فتونيم نابله بزح يد زربا بزي ولا يقول عزربا مخانون من تاي تفلت انتاي زبل له حنتي موتيفيشنال سبيتش هلا صلاه غاز دربيل كامني صلاتي دربيل امني تتقيمس جزا سري هي قال زبل الله زربا بزي ناي تيك توك قال وي قال اميديا تحلف كلها كم ناي موتيفيشن قال يتقموا ليهم كوميتي كمي عبد الحريز زربالا تكمصنا لهم صالكمي باكمي لما بتي تشممت يملو I don't know where that is كسمعوا بزي እንደሚውል ብሎኬብን ድንጋዮች እውነት ነው። እያንዳንዱ የሚወረወሩብን ድንጋዮች ተግዳሮቶች ለግንባታ እንደሚውል ብሎኬት እንጠቀምባቸዋለን። እያንዳንዱ ጦር እያንዳንዱ ፍላጻ እንደ አርማታ እንጠቀምበታለን። እያንዳንዱን ስድብ እያንዳንዱን የቅናት ጩኸት እንደ ማንቂያ ደውል እንጠቀምበታለን። ስለዚህ እዚ ናይ ተራ ሞቲቬሽናል ስፒችስ ኣብ ካለ ዝጥቀሙሉ እዩ መጀመርያ ማለት እዩ ንዕባኻ ዝድርብ እምኒ የለን ንስኻ ኢኻ ደርባይ you are the one ነቲ ሪጅናል ሴኪሪቲ and stability ትርብሽ ዘለኻ ቁፅሪ ሓደ ንስኻ ኢኻ ዘይባሕሩ ዝደሊ ዘሎ ንስኻ ዘይወደቡ ዝደሊ ዘሎ ንስኻ زي ጸጋታቱን زي ሃብቱን ዝደሊ ዘሎ ንስኻ በኃይል ክወስድ ዝብል ዘሎ ንስኻ so who are you blaming من ينابخ متيو مريت كاك وسز دلي غرات كاك وسز دلي ماي كاك وسز دلي كالو تغيرهم كاك go talk to them go have conversation with them don't talk to us ኤርትራ በመሳኻ ካባኻ ኤርትራ ውስጥ ደልዮ ነገር የብሉን ኤርትራ ካብ ኢትዮጵያ ውስጥ ደልዮ የብላ ነፍሳ ዝኻለት ዝኣክል ኣኺሉ ዝተርፍ ጸጋታ ዘለዎ ሃገር እያ ስለዚህ እምኒ ዝድርብየልካ ትድርብ እምኒ ስኻ ኢኻ ኩሉ ግዜ ናይ ነገር ናይ ሽግር እምኒ ትድርብ ዘለኻ ስኻ ኢኻ
እቶም بعدኻ እምኒ ደርብዮም ወይ እውን ብብረት ገይሮም ዝድክሩኻ ዘለዉ ድማ ተመሳሳሊ ብናትካ ፀገም ዝተበገሱ እዮም እምበር ምስ ኤርትራ ይኹን ምስ ካልእ ስለ ዝሓበሩ ይኮኑ ከም ዝኾኑ ዘሎ እዚ ዘረባ እዚ ግን ንሱ ዝጥቀመሉ ዘሎ ኦፍኮርስ ደረጃ ህዝቢ ደረጃ ንቕሓት ናይቲ ሃገሩ ኣብ ግምት ኢኻ ሓደ መራሒ ኣብ በረኻታት ወይ እውን ኣብ ናሽ ከተማታት ዝቕመጥ ዘሎ ህዝቢ ከምዚ ንሱ ዝዛረቦ ዘሎ ናይ ብሓቂ ልቦና ዝመስል ናይ ብሓቂ ልቡ ክትንክፍ ዝኽእል ዝመስል ዘረባ እዩ ቀፃላ ሚድያ ዘለና ንሰምዖን ገለ ዘለና መላገፂ ዘረባ ክመስል ይኽእል እዩ መራሒ ናይ ሃገር ደስኢል ከምዚ ተረካብ ናይ ቲክቶክ ዘረባ ክዛረብ ይኽእል እዩ ክትብል ትኽእል ኢኻ ግን ንካልእ ሰብ ግን ከምዚ ዓብ ልቦና ክመስሎ ይኽእል እዩ ስለዚ ዘየለ ፀላእቲ ክፈጥር እዩ ዝፍትን ዘሎ ፀላእቲ እንተለካ ከይትካ ኮንፍሮንት ግበር ኤርትራ ፀላኢ ከም ፀላኢ ኣቕሚጥካ ንኤርትራ ፕሮፓጋንዳ ፀራ ሰራሕ ኣለካ እንዲኻ ግን ንኤርትራ ዝምልከት ጉዳይ የብልኩምን እዚ ግን ንሓያለ እዋን ፀኒሑ እዩ وحج تريبو دلهم زرباون أكيد ما خاخيبه مع بحورة أفريقيا دي أبيو إند بدأ بخص فيه هذه شفت حزنا لنا by the way أبزي نيروتي شفتات حزنا يزولو زلو كم تريبو مزلهم معاتو تهدراتون يمزمار غزلو كم تريبو أبزي حزنا تباهيلو نيرترا كل زي كما مهدا من هايتي بروباغندا ناتهم مخانوس اللي زي تعرف بعلاتهم سقيلهم زبقسو زين قصاقص وزن بربرتي زخون بعالخا تبقسو بعالخا تحزو شعود فيلم تسرح الله وش تعدخا مالتي this is nothing new and كم زي عينو ترسح قايم كتصاوتو كم زغولا بزعو جزيرينا مالنا كل جزير زعوتو لتاكتيكيو أقدم بيلوم نزي أقل مدالو غيرهم لاني روميا حنت بزي اسمعوه لا يتدرج عند سبسبة نبر أرينا لا يتدرج سبسبة كأن زمنه كاسي يتساتف بيت ሄኖክ የሚባል ከወሎ አካባቢ ሄደ ከሸዋም እንደዚሁ አንድ ብሩክ የሚባል ልጅ የተሳተፈበት ከጎንደር አንድ ሀብት የሚባል ልጅ አድርገዋል የቲፒኤልኤፍ ጀነራሎችም አብረው አሉ የሻቢያ ጀነራሎችም አብረው አሉ አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው ወልቃይትን አስረክቡን እኛ 4 ኪሎ እናስረክባችሁ ነው የተባለው ከምትሪ ወደለኹም እዝቲ ኢዱ ሂቡ መጽዩ ናይ ብሓቂ ወረዳ ዝኾነ ፕሮፓጋንዳ ይዘለዎ ሓደ ሰብ ካፋኖ ኢዱ ሂቡ መጽዩ ናይ በሙሉ ምስጢራት ናይ ፋኖ ይፈልጠ ስለዚ ምስ ሻዕብያ ተራኺቦም ነይሮም እዮም ጀነራላት ናይ ህወሓት ተራኺቦም ነይሮም እዮም እቶም ህወሓት ድማ አትሊስት መኒ ዝሓቱ ዘሎ እቲ ወልቃይትን ጠገደን ትግራይን ተረኪብኩሞም 4 ኪሎ ከነብፅሓኩም ክንሕግዘኩም ኢና ኢሎሞም ይብል ኣሎ ስለዚ ኩሉ እቲ ገይም እንታይ ማለት እዩ ንህዝቢ ኣምሓራ ኣንጻር እቲ ፋኖ ንምስላፍ እዩ ፋኖ ነና ማሕራስ እቲ ወልቃይት ዝበሃል ኣገዳሲ ክፋል ናይ ቃልሲ ስለ ዝኾነ ኣቦ ይብፅሓኒ ዝብልዎ ሕቶውን ስለ ዘለዎም ነዚ ሕቶ እዚ ክሸይጥ ዝኽእል መራሒ ናይ ፋኖ ድማ ንህዝቢ ኣምሓራ ዝውክል ኣይኮነ ንምባል ዝጥቀምሉ ዘለዎ እዩ ኩሉ እቲ ገይም ግን እንታይ እዩ ኣብ ውሽጢ ሃገር ዲቫይድ ኤንድ ኮንከር መቃቂልካ ነቲ ሃገር ንተጋሩ ከም ዜጋታት ናይ ካልእ ሃገር ናገለ ኣምሓራ ድማ ዜጋ ከም ካልእ ሃገር ብልፅግና እታ 4 ኪሎ ዘሎ ካልእ ናይ ብሓቂ ድራማ ውሽጢ ሃገር ከምዚ ይስራሕ እዩ ሰብ ኣብ መንግስቲ ናይቲ ሃገርሲ ኣብ ውሽጢ ሃገር ድራማ ይሰርሕኒ ኣብ ወፃኢቲ ኣብ ምስ ወፃኢ ናይ ወፃኢ ሓይልታት ገለ ድራማታት ክሰርሕ ይኽእል እዩ ንሪኦ ዘለና ክሊርሊ እቲ ብልፅግና ባዕሉ ዝፃወቶ ዘሎ ድራማ እዩ ባዕሉ ዘሰላስሎ ዘሎ ሽግር እዩ ባዕሎም ዝፈጥርዎ ዘሎ ተዋስኦ እዩ ኣብ ውሽጢ ዓዲ ሓንሳብ ኦሮሞ ኮንካ ምስ ኣምሓራ ሓንሳብ ኣምሓራ ኮንካ ጻር ትግራይ ሓንሳብ ትግራይ ተጋሩ ኣምሓሩ ናሓትሕትካ እንታይ እዩ ኦሮሞ ናሓትሕትካ እንታይ እዩ በቃ እቲ ድራማ ናይቲ ውሽጦም እዩ እዚ ድራማ እዚ ክፈትሖ ስለ ዘይከኣለ ብልፅግና ናብ መን ይዘስክሮ ዘሎ ናብ ኤርትራ ከምኡ ድማ ናብ ግብፂ እዚ ከዓ ተደጋጋሚ ንሪኦ ዘለና ለንከነ ኤርትራ ምስ ግብፂ ርክብ ኣለዋ ዝብል ትንፋሶም ክወፅኡ ይደልዩ ዘሎ ኣብዚ ስምዕዎም ሕጂ ወረርቲ ሚድያ ናይ ግብፂ እውን ፅቡቅ ዝኾነ ጎስጓስ ይገብረሎም ኣሎ መሰለና ኣብኡ ንክፅለሉ እዮም ደልዮም ደለው የኤርትራን አንድነት ኦልሞስት እና ስራዎቹን የሚያጋልጡ የሆኑ አንዳንድ ሀሳቦች ውስጡ ስለሰማውበት ነው እስኪ እንስማው وفي شأن آخر يتوجه وزير الخارجية سامح شكري اليوم العاصمة الإريترية أسمر بأن وزير الخارجية سوف ኤርትራ በሄደበት ጊዜ የተናገሩትን ነው በውስጡ በጣም የቆየ ቪዲዮ ሆኖ ግን እንዴት አብረው እንደሚሰሩ ራሳቸው ሲናገሩ ሁለቱ ሀገሮች መካከል ሰፊ የሆነ ጥምረትና ግንኙነት እንዳለ የሚያሳይ የሆነ የአንድ رسالة شفهية من عبد الفتاح السيسي ወዳጁ ኢሳያስ የሚገልጽ العلاقة المصرية الإريترية يدت الثورة
ሕጂ እንታይ እዮም ዝብሉ ዘለዉ መሲልኩም እዞም ሰባት እዚኣቶም ጥዕና ዘለዎም ህዝቢ ይኮኑን እንታይ እዩ ዝብል ዘሎ ግብፂ ምስ ኤርትራ ኣዝዩ ዕምቆ ዘለዎ ዝምድና ከም ዘለዋ ሚድያ ናይ ግብፂ ብዙሕ ግዜ ይዛረብ ከምቲ ብኤርትራ ዋላ ሓንቲ ይዝረብን እዚ ጉዳይ እዚ ብግብፃውያን ግን መንግስቲ ግብፂ ምስ ኤርትራ ብዙሕ ስምምዕ ገይሩ ከም ዘለዎን ኣዝዩ ዕምቆ ዘለዎ ሽርክነት ከም ዘለዎን ሕሉፍ ሓሊፎም ድማ እቶም ግብፂ ማለት እዩ ሰውራ ናይ ህዝቢ ኤርትራ ሰውራ ናይ ቃልሲ ናይ ህዝቢ ኤርትራ ኣብ ግብፂ መሰረት ነይርዎ ምስ ግብፂ ምትእስሳር ነይርዎ ግብፂ ድማ ኣብቲ ሰውራዊ ቃልሲ ናይ ህዝቢ ኤርትራ ዓባ በርክቶ ዝገበረት እያ ኢሎም ኣብቲ ዶኩመንታሪ ናቶም ናይቲ ፊልም ናይ ግብፂ ማለት እዩ ከም ዝትሪእዎ ዘለኹም ገይሮም የብፅዎ ኣለዉ ሕጂ እዚ እንታይ ይገብር ኣሎ እዚ ትሪእዎ ዘለዎም ሰብኣይ የዓይኒ ኢትዮጵያውያን ይምህር ኣለኹ ዝብል እንዲ ኣብ ዓዲ ዕውራት ሓንቲ ዓይኑ ይነግስ ምስጢር ሓደ ምስጢረ ስላሴ ዝፈትሐ ኮይኑ ዝዛረቦም ዘሎ ሻዕብያ ሰውራ ናይ ኤርትራውያን ግብፂ ኣበጊሳቶ ግብፂ ኣደጊፋቶ so what it's not the first time ሓደ ቃልሲ ዝገብር ህዝቢ ዝኾነ ይኹን ካልእ ሓይሊ ክሕግዞ ኩሉ ኪት ኣፍሪካ ከይድካ ሕተቶ ንዓኻሲ ካብ ጥልያን ዘናገፈካ መን ድዩ ካልኦት መፂኦም ደይኮኑ ዝሕግዝኻ ነይሮም and forever ካሰብ ይሕግዘካ ኣሎ ሳጂ ስለዚ ኤርትራ ምስ ግብፂ ወይ እውን ሰውራ ናይ ኤርትራ ካብ ግብፂ ሓገዝ ተረኸበ ግርም ከምዚ ንሓፍር ገለ ግብፃውያን ሓጊዞምና እዮም ገለ ኢልና ሕብሕብ ንብል ዝመስል ዘሎ go to hell ያሬት ምስ ግብፂ ከማን ሞር ዕምቆ ዘለዎ ሽርክነት ንገብር ኢልና ኢና ንግሆም ሸትን ንጉስጉስ ዘለና ካምፔይን ንገብር ዘለና ምስ ግብፂ ምስ ስዑድያ ዓበይቲ ዲልስ ክንገብር and forever ናብቲ ባሕርና ከምዘይትቆርቡ ዝገብረኩም ዝኽእል መንገዲ ክንፈጥር ኢና ንደሊ ዘለና ብቕልፅምና ጥራይ ዘይኮነስ ብድኻምናን ብረሃፅናን ብቃልስናን ብመኸተናን ጥራይ ዘይኮነ ምስ ካልኦት ሃገራት ሽርክነት ጌርና ባሕርና ብማዕደ ትርእይዎ እምበር ከም ድሌትኩም ትርእይዎ እንትጥቀሙሉን ክኸውን ኣይክእልኒ የስ ከፊልኩም ብዓለም ለኻዊ ሕጊ ብቋንቋ ናይ ንግዲ ከፊልኩም ክትጥቀሙ ትኽእሉ እዮም ልክዕ ከምታ ኣብ ጅቡቲ ከይድኩም ትገብርዋ ዘለኹም ከማ ከፊልኩም ክትጥቀሙ ትኽእሉ እዮም ካብኡ ንንየው ግን ምስ ዝኾነ ይኹን ሓይሊ and ግብፂ is one of the best candidates ምሳና ሽርክነት ንክገብር and why is that ኣብዚ ፕሬዚደንት ኢሳያስ ዝበሎ ቅድሚ ሕጂ ምስጢር ኢና ረኺብና ኢሎም እንዲኦም ኣታ እዞም ሰባት እዚኣቶም ንዓና እኮ ዘሰክፍ እዩ ዝመስሎም ዘሎ ዘሰክፈና ወይ እውን ናሓፍረሉ እዩ ዝመስሎም አፈወርቂ ይናገራሉ ግብፅ የኤርትራን የሀገርነት ጉዳይ እምትደግፈው ለምንድን ነው ለራሷ ጥቅም ብላ ነው ኢትዮጵያን ለማጥቃት ብላ ነው ለአባይ ውሃ ብላ ነው ብለው ይናገሩ ነበር እስቲ እንመልከተው ብዙሕ ታሪኻዊ ምክንያታት ኣለዎ ናይ ግብፅ ደገፍ ንኤርትራ ወይ ደገፍ እንተደኣ ነይሩ ኮይኑ ንኤርትራ ከም መጓጠይ ንኢትዮጵያ ቅሳነት መኽልኢ መሳርሒ እምበር ኤርትራ ናጽነታ ክትረክብ ሞ ልኡላውነት ኣረጋጊፃ ክትነብር ትኽእል እያ ዝብል ሓሳብ ኣይነበረን ሓደ ካብ ዓቢ ስትራቴጂያዊ ፀገም ግብፂ ናይ ኒል ማይ ኣብዚ ማያት እዚ ዝህልሙ ቁፅፃር ናይ ግብፂ ዘይምርግጋእ ናይተን ኣብ ውሽጢ እቲ ማይ ዝብገሰሉ ቦታ ዘለዎ ሃገራት ክመፃእ ይኽእልን እዩ ዝብል እምነት ነይርዎም እዚ ኣሉታዊ ጠማምታት ከመይ ገይሩ ማዕቢሉ ኣብ ናይ ግብፂ ፖለቲከኛታት ናቱ ታሪክ ኣለዎ እንግዲህ እንዳያችሁት ነው በነገራችን ላይ ይሄ ሴራ ከራሳቸው ከኢሳያስ አፈወርቂ እንደሰማ ነው ግብጽ በደንብ ነበር የምታግዛ ግርም ገበረት ኮን ብለኩም አለና I think it ምናልባት በይነይ ከይከውን እስካብ ኮሜንት ክሰማዕኩም ይደሊ ኤርትራ ምስ ግብፂ ሽርክነት ክትገብር ሕማቅ ትስምዖ ኤርትራ ወለዲ እንት ኤርትራ ምስ ግብፂ ሽርክነት ንክትገብር ሕማቅ ትስምዖ ኤርትራ እንታይ ዓይነት ኤርትራው ስለ ዝኾነ ወይ እንታይ ዓይነት ስምዒት ስለ ዘለዎ ኢትዮጵያ ተተዳሊና መፂና እዚ ደይኮነን ቋንቋ ናቶ ኤርትራ ምስ ግብፂ ኮነ ምስ ጅንዕፍሪት ሽርክነት ክትገብር ኤቭሪ ራይት ኣለዋ ስምዕዎም እዚኦም ጎረቤት ሕዝካ ከመይ ጌርካ ትቀስ እናገኛለን በቦሌም ሆነ በባሌ ህዝባችን አሁን 130 ሚሊዮን ነው በሚቀጥሉት 25 ዓመታት 200 ሚሊዮን ይሆናል እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል ፌር አይደለም አልማቅ ትሪዎ ደለኹም እዚ ፊልድ ማርሻል ይትበሃል ናይ ቀደም ምሩኽ እዩ ሕጂ ድማ ሓለቃ ስታፍ ናይ ሰራዊት ናይ ኢትዮጵያ እዩ አሚን ካብዚ ንላዕሊ ሓደ ሃገር ድሌታቱን ሕልምናቱን አጀንዳናቱን ፕላናቱን ካብዚ ንላዕሊ ኣነፂሩ ክነግረካ ኣይክእልኒ ሎሚ 130 ሚሊዮን ኣለና ድሕሪ 25 ዓመት ድማ 200 ሚሊዮን ክንከውን ይብላ ኣሎ ኣይደነ ብኸመይ እዮም ዝፋረዩ ዝኾነ that's their thing ናቶም ጉዳይ ንሱ ካብ 130 ሚሊዮን ናብ
200 ሚሊዮን ክንባዛሕ ኢና ክብል ከሎስ ብኤርትራ ግን ካብቲ ዘለዎ 2 ሚሊዮን ይከውን እዩ ዝብል ዘሎ ማለት እዚኦም ሰባት እዚኣቶም ኣብ ልዕልና ዘለዎም ሕልምን ባህግን እንታይ ምዃኑ ንሪኦ ኣለና እዚ ኩሉ ዘረባ እናተዘረበ ከሎ የስ ብኤርትራ እዞም ሰባት እዚኣቶም ሃውታትያን እዮም ነዳያት እዮም ገለ ኢና ዝበሃል ዘሎ ግን እዚ ዘረባ እዚ በቲ ሃይስት ለቨል ናይቲ መንግስቲ ንህዝቡ ፕሮፓጋንዳ ይገብር ኣሎ ወዳ ዛሪ ንዓና ነቶም ኔክስት ጀነሬሽን እንታይ ትርጉም እዚ ነቶም ዝመፅእ ዘሎ ወለዶሲ እንታይ ተልእኮ እዩ ዘለዎ እዚ ንኤርትራውያን ኣነ ከም ሓደ ኤርትራዊ ደቀይ ኣብ ሄናይ ቦታ ክነብሩ እዮም ኣብ ኤርትራ ክነብሩ ንድሕር ኮይኖም ከመይ ዓይነት ሃገር እያ ትፅበዮም ዘላ ኤርትራ ማለት ኣይኮንኩም ከመይ ዓይነት ብድሆ ካብ ጉርብትና እዩ ዝፅበዮም ዘሎ ክትሓስብ ይግድደካ እዚ መንግስቲ ኤርትራ ይሓስበሉ ኣሎ ክትብለን ትኽእል ኢኻ መንግስቲ ኤርትራ ይሓስበሉ ህሉ ክኸውን እዩ ባት እቲ ዝሓስበሉ ዘሎ ንዝመፅእ ዘሎ 50 ዓመት እንታይ ክኸውን እዩ and where do we stand with that ምክንያቱ እዚኦም ሰባት እዚኣቶም ኣብ ዝመፅእ ዘሎ 20 ዓመት 30 ዓመት እንታይ ክገብሩ ከም ዝኾኑ ይነግሩና ኣሎ by the way ኩሉ ግዜ point of reference ናቶም እንታይ ይብሉ ሃይለ ስላሴ ንግብፃውያን ሓደ መዓልቲ ደቀይ ዲጋ ገይሮም ንኒልሲ ከብክይኹም እዮም ወይ እውን ረብሓ ናይ ኢትዮጵያስ ከምልስዎ እዮም ኣነ ዓቕሚ ስለ ዘይብለይ ኢሉ ፈኪሩ እሞ ሽዑ መለስ ድማ ነቲ ሕልሚ ኣበጊስዎ ብልፅግና ድማ ወዲኦም ሞ ኢሎም ዝጀሃርሉ ነጥቢ እዩ ብኻልእ ዘረባ ኣብዪ ኣሕመድ ተበግሶ ዘሎ ድማ እዚ ዋላ እውን ኣብዪ ኣሕመድ ተደይሰለጦ ድሕሪኡ ዝመፅእ ዘሎ መንግስቲ ንከሳልጡ ዓብ ተልእኮ ኣለዎ ይብሎ ንሳቶም ንዕላምኦም ሎንግ ተርም ፕላን ኣለና እዚ ሕቶ እዚ ድማ ስትራቴጂካዊ ፕላን ናይ ኢትዮጵያ እዮም ዝብሉና ኣለዉ ስትራቴጂካዊ ማለት ክንዲ ዝነውሐ ግዜ ወሲዱ ክፍፀም ዘለዎ ማለት እዩ ሕቶ ናይ ኣፍደገ ባሕሪ ብኤርትራ ማለት እዩ ብኻልእ ከይመስለኩም ብኤርትራ ንኢትዮጵያ ስትራቴጂካዊ ኢምፐራቲቭ እዩ ወይ እውን ስትራቴጂካዊ ፕላን እዩ ንነዊሕ ዝቐፀለ ኩሉ ዝኽፈል ዋጋ ክኽፈለሉ ዘለዎ ጉዳይ ይብሉ ኣለዉ ስለዚ ኤርትራ ሕጂ ምናልባት ዓቕሚ ኣለና ሕጂ ኣብ ፅቡቅ ኮንዲሽንስ ኣለና ወይ እውን ስትራቴጂካሊ ዲፕሎማቲካሊ ኣብ ፅቡቅ ኩነታት ክንህሉ ንኽእል ኢና ካብቲ ቀደም ዝነበርና ዝሓለፈ ብድሆታት ስለዚ ኣብዚ ሕጂ ኮይና ንዝመፅእ ዘሎ 5 ዓመት ድዩ 10 ዓመት ድዩ 20 ዓመት ድዩ እዚ ፀገም እዚ ገንፊሉ መፅኡ እንታይ ክንገብር ንኽእል ፎር ኤግዛምፕል ኣነ ኣብነት ከወክመ መንግስቲ ኤርትራ ኣብ 1991 ኤርትራ ናፃ ምስ ገበራ እንታይ ገይሩ ሓይሊ ነይርዎ ፓወር ነይርዎ ክውስን ይኽእል ነይሩ ኣብቲ ዋን እንተኮይኑ ግን እንታይ ገይሩ ብቕልፅሙ ንዘረጋገፆ ናፅነት ብፖለቲካዊ መንገዲ ብሬፈረንደም ገይሩ ድማ ሓሳብ እናሓወሩነት መንገዲ ካልኣይ ግዜ ተገምጢሉ ክመፅእ ዝኽእል ሕቶ ምዃኑ ይፈልጥ ነይሩ እዩ ፕሬዚደንት ኢሳያስ ከምኡ ይዛረብ ነይሩ ኣብ 88 እንዲገለ ሎሚ ሓይልና ተዳኺሙ ኣሎ ግን ሓደ መዓልቲ ሓይሊ ሃኪምና ክመፅእ ንኽእል ኢና ኢሎም ከም ዝዛረቡ ይፈልጡ ነይሩ ስለዚ ሰውራ ናይ ኤርትራ ገምጋም ወሲዱ ነይሩ እዚ ነገር እዚ ብሓይሊ ሎም ስለ ዝፀብለልናዮም ኢትዮጵያ ካልእን ሓጊዞሞም ግዜ ወሲዶም ተኣኻኺቦም ቀላፅቦም ኣኪቦም ክመፁ ክእሉ እዮም እሞ ነቲ ተቓሊስና ነምፅኦ ዘለና ናፅነት ኣይንኣምነሉ ኢና ክብሉ ክእሉ እዮም ስለዚ ካብኣቶም ንላዕሊ ወፃኢ ሓሊፍና ብዓለም ደረጃ ኣፍልጦ ረኺብና ሬፈረንደም ጌርና እታ ጉዳይ ከነብል ኣለና ይብሉ ነይሮም እዚ ሓደ ስትራቴጂካዊ መፍትሒ ነቲ ዝነበረ ብድሆ እዩ 35 ዓመት ድማ እንቀሳቂስና ኣሎ ኣብ 35 ዓመት ግን እንታይ ክብሉ ጀሚሮም ኣሎ ዋላ እውን እቲ ሪፈረንደም ኣይንቕበሎን ኢና ስለዚ ኣብኡ እውን ሕቶታት ኣለና ይብሉ ስለዚ ሎሚ ከም ይብለው ከምዚ ኣብዪ ኣሕመድ ክብሎ ፀንሐ እዚ ጀነራል ዝብሎ ዘሎ ኣብ ዝቕፅል ዘሎ ኩነታት ድማ እንታይ ክንገብር ንኽእል ነዚ ሕጂ ቁጠባና ክንሕይል እንተኽኢልና ህዝብና ክበዝሕ እንድሕር ክኢሉ ዲፕሎማቲካሊ ኣገዳስነት ናሃለወና ምስ ከደ ፅባሕ ንጎ ንሕና ናትና ፕላን እንታይ ይብሉና ኣለዉ ከም ኤርትራውያን ድማ ንሕና ኸ ነዚ ኩነታት እዚ ከምቲ ብሬፈረንደም ገይሮም ዝዓፀዎ ሕጂ ድማ ንዝመፅእ ክመፅእ ዝኽእል ፈተና እንታይ ክንገብር ንኽእል ንዝብል እቲ መንግስቲ ከምዚ ሕጂ ዝገብሮ ዘሎ ኣገዳሲ ዝኾነ ስትራቴጂካዊ ርክባት ምስ ግብፂ ይኹን ምስ ስዑድያ ዝግበር ዘሎ እዚኣቶም ቶም ኣዝዮም ኣገደስቲ ንዝመፅእ ፈተና ካብ ዝኾነ ይኹን ክመፅእ ዝኽእል ፈተናን ብድሆን ከትሕኑና ዝኽእሉ እዮም ኢለ ዝኣምን ኣነ እንዳትስዋይ ድማ መንግስቲ ኤርትራ ኣብዚ ጉዳይ እዚ ዝገብሮ ዘሎ ጉዕዞ ብምሉእ ልብና ንድግፎ ወረክ ሓደ ግዜ ካብቲ ዘለዎ ንላዕሊ ንክኸይድ እንደልዮ ዘለና ስለምንታይ ከምኡ ንብል ኣለና መሲልኩም እዚ ዘለናዮ መድረኽ ኣዝዩ ኣገዳሲ እዋን እዩ ምክንያቱ ኣገደስቲ ሽርክነታት ንክፍፀሙ ተኽእሎ ኣለዎም ንኣብነት ለንቀነ ብዘጋጠመ ጥራይ ኢትዮጵያውያን 2-3 ዘሰንብት ኩነታት ኣጋጢሞም ኣሎ ኢትዮጵያውያን split how Mogadishu's UAE ban reshapes the Horn of Africa. In a single week, Somalia didn't just close its airspace to a powerful Gulf patron, it stripped up every argument between them. This wasn't a diplomatic spat, it was a declaration of independence, signaling the birth of a new alliance that could redefine the Horn of Africa. Hi, I'm Mirun Damdar, and this is Analytica Today. In early January 2020,
እንታይ ንሰማዕ ኣለና መሲልኩም ኢትዮጵያውያን ሓደ ነገር ናይ ብሓቂ ዘደንፁ ኩነታት ኣጋጢሞም ኣሎ መንግስቲ ሶማልያ ንኢማራት ሓያል ማንም ክትንክፎ ዘይክእል ዝመስል ዝነበረ ሓይሊ ኣብ ሶማልያ ድማ ብዙሕ ሓጎዝጎዝ ዘለዎ መንግስቲ ብዙሕ ሽግራት ዘለዎ ኢማራት ድማ ቤላ ገይሩ ዝላገፀሉ ዝነበረ ሃገር ሶማልያ ከምዚ ዓይነት ተባዕ ስጉምቲ ኣይኮነ ንብልፅግና ነዚ ሰንከልከል ዝብል ዘሎ ኣበ ይኮነ ንኢማራት ዝኣክል ቀይሕ ካርዲ ክትህብ ምኽኣላ ናይ ብሓቂ ንኣቢ ይኹን ነቲ ብልፅግና ኣፀቢቑ እያ ሰንቢድዎ ዘሎ ሶማልያ ከመይ ጌራ ትብዓት ረኺባ ስለዚ እንታይ ክብለኩም ደልየ ኣብዚ ስምዕዎም እቲ ገይም ንብልፅግና ማራይ ሲሪየስ ኮይንዎ ዘሎ ቀደም ዲፕሎማሲ ለኒ ዓቕሚ ለኒ ገለ ለኒ ሞ ነዘን ጎረባብተይ ዘለውና ኣሽክድንድን ንኽእል እየ ኢሉ ይድሓስብ ነይሩ ጅቡቲ ኣላዲዳ ፀፊዓቶ ሶማልያ ኣላዲዳ ፀፊዓቶ ኤርትራ ድማ ናይ ኤርትራ ፀፊዒት ድማ ትዝበርትዕ ኮይንዎ ኣሎ ስለምንታይ እዩ ኣብዚ ሕጂ ዘለና መድረክ እቲ ኩነታት ክሳዕ ክንደይ ንሃገራት ንኣሽትየን ኢልካ ከም ዘይትኽእል ኢና ንርኢ ዘለና attempt by the Mogadishu government to create a sense of unity, to create a sense of stability between those regions. And there has often been a lack of trust between some of those regions and the central government. So how, in your opinion, can Mogadishu address this? I think the external elements were part of this differences between the center and the periphery. If the peripheries or member states can get support from elsewhere, why do they need the central government? I think the fragmentation كم تريو لهم تي سينما قوت نايز مينستر انت تريو انت يبلالو امارات نجبتي ني سوماليا نتفدرال منغستي كل غزيات تنعق انيرا سلامتاي تنعق انيرا دما اتوم فدرال ستيتس اب سوماليا زلو بفلاي ابونتلاند زلو سومالي لاند زلو كمونا بجوبالاند زلو سلستيوم مس امارات بغتا يسرحوا انتي كيرغبو سكيورتي اسيستانس رغبو تاي مالتي وتهدراو عقمي رغبو بخالا زراربا فدرال منغسي مبزحت غزي نتي وتهدراو كونتات كقواصرو يزلو سلازي اتوم فدرال ستيتس اتن ستيتس بونتلاند ديو جوبالاند ديو كالوت سلامنتاي نتي فدرال منغسي غديفومو نعيقومو ناب كالي يخدو نيرم تريلكا اتي امارات زبال بمسرتو نتي ማዕከላዊ መንግስቲ ክብረት ከም ዘይህልዎ ገይሩ ዲዛይን ስለ ዝገበሮ ስለዚ ንኢማራት ምስጓግ ማለት ግምት ትሕተትሪዎ ኣሎ ንኢማራት ምስጓግ ማለት ማለት እዩ እቶም ፌደራል ስቴትስ ተንበርኪኾም በቲ ማዕከላዊ መንግስቲ ወይ እውን ክእዘዙ ዘይኮነስ ፌደራል ናጽነት ኣለዎም ዲግን ኣብቲ ማዕከላዊ መንግስቲ ዘድልዮም ነገራት ግን ካብ ማዕከላዊ መንግስቲ ጥራይ ክረኽቦ ዝኽእሉሉ መንገዲ ምፍጣር ስለ ዝኾነ ስለዚ ንኢማራት ምግላፍ እንታይ ዓይነት ኣሲስታንስ ትገብር ነይራ ዘይኮነ ነቶም ስቴትስ ነቲ ማዕከላዊ መንግስቲ ከም ዘይኽብርዎ ንዕቆም ከም ዝኸዱን ኣሽካዕላል ከም ዝፃወትሉን እያ ትገብር ነይራ ስለዚ ንኢማራት ምእላይ ማለት መሰረት ፍወሳ ናይቲ ሃገር ንሱ ምዃኑ እዩ ዝነግር ዘሎ ስለዚ ንሶማልያ ክነሕውያ እንተኮይንና ሓድነትን ግዛት ሓይልን ናይቲ መንግስቲ ይኹን ናይቲ ሃገር ከነውሕዝ እንተኮይንና መጀመርያ ነቲ ሃገር ዘዳኽም ዘሎ ሓይሊ ንዑ ኢና ክንኣሊ ዘለና and that's why እዛ ውሳነ እዚኣ ወሲድናያ ዘለና ሓንቲ ካብተን ቀንድን ኣገደስን ነጥብታት እያ ካልኦት መንግስታት ንኣብነት ቀጠር ድዩ ስዑድያ ድዩ ትርኩ ድዩ ምስ መን እዮም ዝሰርሑ ዘለዉ ምስ ፌደራል መንግስቲ እዮም ዝሰርሑ ዘለዉ ነቲ ፌደራል መንግስቲ ዝከኣሎም ንሓገዙ መንግስቲ ኤርትራ ድዩ ኩላቶም ምስ ፌደራል መንግስቲ እዮም ዝሰርሑ ምስ ፌደራል መንግስቲ ምስራሕ ማለት ድማ ነቲ ማዕከላዊ መንግስቲ ትሕይሎ ንሱ ድማ ፀጋታቱ ናብቶም ካልኦት ስቴትስ ክሰድድ ይኽእል ብግምጣሊ ኢማራት ምስ ፌደራል መንግስቲ ቁሩብ እያ ትሰርሕ ቀንዲ ምስቶም ክመቃቐሉ ዝደልዩ ፑንትላንድ ድዩ ሶማሊላንድ ድዩ ጁባላንድ ድዩ ሕጂ ምዚኦም ስለ ትሰርሕ ዝነበረት ካብቲ ሃገር በንቁሳ ከተውፃእ ከላ አብይ አሕመድ እንታይ ዓይነት ሽግር ከጋጥሞ ከም ዝኽእል ሶማልያ ከምዚ ዓይነት ውሳነ ንኢማራት ሰጉጓ ስቲል ጠጠው ኢላ ንኽትቅፅል ምኽኣላ ንአብይ አሕመድ ዓብይ ስቴትመንት እዩ እዚ ኸ እንታይ እዩ ነታ ንሱ ዝኣምነላ ንሳ ክትሕግደኒያ ንሳ እታ መድሓኒተ ኢሉ ዝኣምነላ ኢማራት በንቁሮም ከውፅዋ እንድሕር ክኢሎም መን ስለ ዘሎ ኣብ ጎኖም ክብል ጀሚሩ ኣሎ ትርኩ ስለ ዘሎ ኣብ ጎኖም ስዑድያ ስለ ዘሎ ቀጠር ስለ ዘሎ ካልኦት ሓይልታት ብምሉኦም ኣብ ጎኖም ስለ ዘለዎ እዮም ዝገብርዎ ዘለዉ ስለዚ እቲ እንኮ ብድሆ ክኸውን ዝኽእል ዝነበረ ኢማራት ተወፂኡ ካልኣይ ብድሆ ኣቢ ክኸውን ዝኽእል ኣቢ ግን ብድሆ ይኮነን ስለምንታይ ናቱ ቀንዲ ድጋፍ ዝኾነት ሃገር ካብቲ ዞባ ጠቕሊላ ትስጓጉ ስለ ዘላ እቲ ተሰጊጓቶ ዘላ ድማ እንታይ ፈጢርላ ኣሎ ይብሎ ፎር ኤግዛምፕል ኣብ ዝረአዩ ነቲ ትገብሮ ዘላ ብፍላይ ኣብ ሱዳን ክትገብሮ ትደሊ ዘላ ኩናት እቲ ዝዓበየ ሓደጋ ክኾኖም እዩ ካብ አቡዳቢ ተበጊሳ ንሊብያ ክሕግዙ ኣፅዋር ወይ ሎጂስቲክስ ከንቀሳቅሱ ክንምንታይ ረሓቂ መንገዲ ብዖማን ገለ ረጊፆም ብየመን ረጊፆም
ካብ ኢትዮጵያ ድማ ቀጥታ ብሱዳን ሙሉእ ሒሶም ናበይ ይኸድሎ ናብ ሊብያ ይኸድሎ እቲ ቀደም ቤና ይኸዱ ነይሮም ከም ትሪእዎ ዘለኹም ካብ ስዑድያ ረጊፆም ግብፂ ረጊፆም ኣብ ቤንጋዚ ከይዶም ሽግሮም ይፈትሑ ነይሮም ስለዚ እዚ ኩነታት እንታይ ዘርእየካ ኣሎ ኣብቲ ክሊ ኣየር ይኹን አንቀስ ምንቅስቃሳት ናይ ሎጂስቲክስ ናይ ኢማራት ከቢድ ብድሆ ይመፅእ ከም ዘሎን እዚ ብድሆታት እዚ ድማ ነቲ ኢማራት ትወስዶ ዘላ ኣካይዳ ነቲ ኢማራት ክትገብሮ እትኽእል ዝበሃል ዘሎ ኩነታት መሊሱ የካብዶ ከም ዘሎን እቲ ምክባድ ድማ ኢማራት ሪሊ ሲሪየስሊ ነቲ ክትገብሮ እትኽእል ሓገዝ ነቲ ክትወስዶ እትኽእል ምርጫታት ተጠንቂቓ ክትሓስበሉ ከም ዘለዋ እዩ ዝገብራ ዘሎ ስለዚ at the end of the day እዚ ኩነታት ተፈጢሩ ዘሎ ንኢማራት ኣብ ሓፂር ግዜ ጥራይ ዘይኮነስ ኣብ ነዊሕ እዋን እውን ከቢድ ብድሆ ክፈጥረላ ዝኽእል ከቢድ ፀገም ክፈጥረላ ዝኽእል ምዃኑ ኢና ንርኢ ዘለና ብፍላይ ድማ እዚ ግብፂ ትገብሮ ዘላ ለንቀነ ግብፂ 2-3 ስጉምትታት ወሲዳ ኣላ እዩ ዝበሃል ዘሎ ሓደ ካብኡ ለንቀነ ነቲ RSF ዝበሃል ኣብ ዝረኸበቶ ተሃርሞ ከም ዘላ እዩ ዝንገር ዘሎ ነቲ RSF ኣብ ዝረኸበቶ ትድክሮ ከም ዘላ እቲ ምድካር ድማ ነቲ ሓይሊ ናይ ሱዳን ነቲ ሓይሊ ናይ RSF መመሊሱ የዳኽሞ ከም ዘሎ ሎጂስቲክስ ብኡ ገይሩ ቤን ገይሩ ይመፅኦም ነይሩ እንድሕር ኢልካ ካብ ሊብያ ተበጊሱ ብዝተፈላለየ መንገዲ ገይሩ ይኣቱ ነይሩ ሓይሊ ኣየር ናይ ግብፂ ግን ኣብ ተፈላለየ ኩነታት እናተንስአ ነቲ ምንቅስቃሳት ናይ RSF ወይ እውን ነቲ ሎጂስቲክስ ክረኽቦ ዝግብኦ እናሃረመ ስራሕ ከልይዎም ከም ዘሎ እዩ ዝንገር ዘሎ ግብፂ ድማ ሓይሊ ኣየር ኣለዋ ራዳራት ኣለዋ ሳተላይትስ ኣለዋ ስለዚ RSF ምስ ግብፂ ከተወዳድሮ ከለኻ ንኡስ ሓይሊ እዩ ስለዚ ነቲ ዘሎ ፀብለልትነት ናይ ኣየር ዘለዎም ተጠቂማ ነቲ ምንቅስቃሳት ኢማራት ናይ ብሓቂ በዚ ጉዳይ እዚ ተቆጢዓ ከም ዘላ በቲ ግብፂ ትገብሮ ዘላ ኩነታት እዮም ዝነግሩ ዘለው ስለዚ ኣብ ሶማልን ሱዳንን ዝረአ ዘሎ ምንቅስቃሳት ነቲ ኩነታት ኣብ የመን ዝጀመረ ፈፂሙ ናብ ዝለዓለ ደረጃ ከም ዘደየቦ option, the STC was conceivably capable of pursuing their ultimate objective of just unilaterally declaring their secession from Yemen and recreate the former state as South Yemen again, which they'd already proposed calling South Arabia this time around instead. In theory, doing this without any outside foreign support would be a very dangerous and risky move. The world isn't kind to rebellious territories of UN-recognized countries unilaterally breaking away without the consent of their parent country. Other places that have done the same, like Somaliland, Abkhazia, and Kosovo. ከምዚ ትሪእዎ ዘለኹም ኢማራት ነቲ ሒዛቶ ዘላ ስትራቴጂ ወይ እውን ነቲ ሒዛቶ ዘላ ጉዕዞ ክትቅፅሎ እንድሕር ኮይና ክትወስዶም ዘለዋ ምርጫታት ነዚ ይመስል ስለዚ ኣብ ሊብያ ኣብ የመን እባ ገጅፍ ዝኾነ ስዕረት ኣጋጢሞ ኣሎ ኩሉ እቲ ናታ ምንቅስቃሳት ድማ ብኡ ደረጃ ይፅሎ ብኡ ደረጃ ስለዚ ካብ ኢማራት ተበጊሳ ኩሉ እቲ ምንቅስቃሳት ናታ እንተሪኻዮ ካብ ኢማራት ተበጊሱ ብግብፂ ረጊፁ ኣብ ሊብያ ዝሰርሖ ዝነበረ ስራሓት መጀመርያ ኢማራት እስራኤል ተቐዳመይቲ ሽፋን ትቦም ዘለያ ብዘይ እስራኤል ነዚ ኩሉ ዝገብርዎ ዘሎ ክገብርዎ ይከኣሉ ኣይምኽኣሉን እቲ ኢምፒዩኒቲ ማለት ድማ ንሕጊ ናይ ዓለም ከም ድሌትካ ረጊፅካ ናይ ምኻድ ግብረ መልሲ ናይ ኤውሮጳ ይኹን ናይ ኣሜሪካ ሸለሊልካ ምኻድ ካበይ መፅኡ እንድሕር ኢልካ እስራኤል እያ ትቦም ዘላ እቲ ፕሪቪሌጅ እቲ እስራኤል ኣብ ዋሽንግተን ዘለዋ ሎቢ ኣብ ካልኦት ናይ ኣብ ብራስልስን ናይ ኤውሮጳን ዘለዋ ሎቢ ንዑ ተጠቂማ ኢማራት እንታይ ትገብር ኣላ ነቲ ዓለም ኣንፃር ዓለም ኩሉ ሃገራት ናፍረሰት ህዝቢ ናብረሰት ከላ ዝኾነ ይኹን ግብረ መልሲ ክመፃ ከም ዘይክል ወይ እውን ፀቕጢ ክመፃ ከም ዘይክል ንኽትከይድ ቁፅሪ ሓደ እስራኤል እያ ነዚ ጉዳይ ትሕግዞም ዘላ ስለዚ እስራኤል ካ እንታይ ትረባሕ ኣላ ንሳ ኣብ ካልእ ኣጀንዳታት ነታ ዓባይ እስራኤል ንምህናፅ ኣብ ትኸደሉ ዘላ ፅልዋ ናታ ካልእ ሃገር ትሰርሓላ ስለ ዘላ ድማ ብጣዕሚ ፅቡቕ እዩ ፎር ኤግዛምፕል ናይ ጉዳይ ናይ ሶማሊላንድ ብሙሉእ እቲ ባክግራውንድ ወርክ ነታ ሶማሊላንድ ከም ሃገር ከም ትኸውን ገለ ነገር ፋይናንሻዊ ድጋፍ ካልእ ናይ ፋይናንስ ኢንፍራስትራክቸር ናይ ሎቢ ናይ ካልእ ኩሉ እናገበረ ዝፀንሐ ኢማራት እዩ ብሙሉእ እቲ ናይ ባይታ ስራሕ ዝሰርሖ ኢማራት እዩ ነይሩ ስለዚ ኢማራት ንኩሉ ኣብ ባይታ ኣብቲ ኣብ ዋሽንግተን ይኹን ኣብ ሎንዶን ይኹን ኣብ ካልእ ጉዳይ ናይ እስራኤል ጉዳይ ናይ ሶማሊላንድ ተቐባልነት ንኽረክብ ብዙሕ ይስራሕ ነይሩ ኣብ ልዕሊኡ ድማ ልክዕ ሶማሊላንድ ተቐባልነት ክትረክብ ኣብ ትሓስበሉ ዝነበረት ድማ እስራኤል እንታይ ገይራ ኣብ ኣሜሪካ ኣብ ልዕሊ ሶማላውያን ብርቱዕ ዝኾነ መጥቃዕቲ እዚኻ ሶማላውያን ሰረቕቲ እዮም ሸፋት እዮም ሃብቲ ምሰወሰዱ እዮም ሃገሮም ብዘይ ዕላማ ኣይኮነን ጥዋዋዕ ኢሉ ተስፋ ዘይብሉ ሃገር ዘለዎም ዶናልድ ትራምፕ ወሲኹሎም ኩሉ እቲ ድራማ ኣብ ልዕሊ ኣብ ሚኒሶታ ዝተገበረ ንምንታይ ነይሩ እቲ ዕላማ ናራቲቭ ሼፕ ምግባር ሽዑ እስራኤል ንሶማሊላንድ እትቦ ኣፍልጦ ሃንደበት ኣይከውንን
ስለዚህ again it was part of the plan. Now if you come back ሶማሊላንድ ጉዳይ ናቶም ማራ ተሸንኪሩሎም አለ ብዙዋን እዚ ማራ ተሸንኪሩሎም ምክንያቱ ብሙሉ እቲ ከባቢ አንጻሮም ደው ይልሎ by the way ካብ ኢማራት ዝብገስ ነበረ ኩሉ ዓይነት ወላ ሲቪላዊ ፍላይትስ ናብ ሃርጌስያ ተጠዋቢሎም አለው ሶማሊያ ፌደራል መንግስት ናይ ሶማሊያ ሓያል ስጉምታ ርዕሰ ስጉምቲ ዝወስድ ዘሎ ስለዚህ ጉዳይ ናይ የመን ኣብ ሓደ መዕለቢ በጽሒሎ ጉዳይ ናይ ሱዳን and ሶማሊያ ድማ next topic ሲዮም ኣብ ጉዳይ ናይ ሱዳንን ሶማሊያን ድማ ኣብ መንጎ ግብፅን ስዑድያን ንጹር ዝኾነ አላያንስስን ሽርክነትን ይቕፅል ኣሎ ካልእ ሓንቲ ኣገዳሲት ፋክተር ኒ ብልጽግና ብፍላይ ክትንክፍ ትኽእል ትበሃል ዘላ ጉዳይ ድማ ክንሪና እታ ጉዳይ እቲያ ድማ ጉዳይ ናይ ጅቡቲ እዩ let's go. The Sudan peace track, Egypt engaged in further talks today to deepen its Red Sea partnerships with fresh discussions with Djibouti on investment and regional security. Egypt's foreign minister met Djibouti's foreign minister on the sidelines of the 5th consultative meeting on Sudan. The talks focused on expanding economic cooperation, including ኣመንጎ ግብፅን ጅቡትን ዝግበር ዘሎ ኩነታት ድማ ንርኢ ኣለና ቀጻሊ ሕጂ እውን ኣብ ሓደ ኮንፈረንስ ተራኺቦም ከም ዘለውን እዚ ድማ moves, especially involving Egypt, have raised serious questions about Ethiopia's future access to trade, energy, and security. And today, many believe Ethiopia has reached a final decision point in its relationship with Djibouti. Ethiopia is Africa's second most populous country, yet it has no coastline. That makes access to ports not a luxury, but a matter of national survival. Djibouti handles ከም ትሪእዎ ዘለኹም ጉዳይ ናይ ጅቡቲ ጉዳይ ናይ ሶማሊላንድ ጉዳይ ናይ ጅቡቲ ኣብ መንጎ ግብፅን ኢትዮጵያን ዝኸውን ዘሎ ጉዳይ ድማ ነፍሱ ዝኻለ ዓብዪ ኣርእስቲ ዝኸውን ዘሎ ሚድያ ናይ ኢትዮጵያ ቀጻሊ ብዛዕባ እዛ ርእሲ እዚ ቢዚ ዝኸውን እዮም ነይሮም there was this ኣበይ ኣለ መሲልኩም give me a second New Sudanese army says RSF vehicles destroy the Blue Nile region near Ethiopian border. Logistics ናይ RSF ብኩሉ መንገዲ ዝዝበጥ ዘሎ ናይ ሎጂስቲክስ መኻይን ናቶም ካብ ሊብያ ናብ RSF ዝኸዳ ዝነበራ ብነፈርቲ ሱዳን ብነፈርቲ ናይ ግብፂ ክረማ ከለዋ ካብ ኢትዮጵያ ተበጊሱ ናብ ብልጽግና ናብ ኒው ዝኸይድ ዝነበረ ድማ ኣብ ሰራዊት ናይ ሱዳን ተኸሪፉ ከም ዝተሃረመ እዩ ዝንገር ዘሎ ስለዚ ኢማራት ነቲ RSF ዝበሃል ንኽትቅልብ ወይ እውን ሎጂስቲክስ ናቱ ንኽተረጋግፅ ትገብሮ ዘላ ፈተነ ኣዝዩ ከቢድ ከም ዝኾነ ኣብዚ እዋን እዚ ዝንገር ዘሎ ስለዚ ካልእ እውን ነይሩ ሓንቲ ቪድዮ ነይራትኒ ኣብቲ ሰራዊት ናይ ሱዳን ዘጋጥም ዘሎ ብድሆ ኢሎም ዘውፅዎ ዘለው እዩ I wish I can find that video ሸር ገብረልኩም እየ እዚ ኸ እንታይ ዘርእየካ እቲ ኩነታት ካብ ግዜ ናብ ግዜ እናተቐያየረ ዝኸይድ ዘሎ ካብ ግዜ ናብ ግዜ እናተቐያየረ ዝኸይድ ዘሎ ኩነታት ምዃኑ this is the video ከም ትሪእዎ ዘለኹም ብርቱዕ ዝኾነ ኩናት ይካየድ ከም ዘሎን ሰራዊት ናይ ሱዳን ድማ ካብ ግዜ ናብ ግዜ ዝተፈላለዩ ቦታታት ይቆፃፀራሉ ዝተፈላለዩ ዕላማታት ናይ RSF ፈተነታት መጥቃዕቲ ናይ RSF የፍሽላሉ ብኩሉ መንገዲ ድማ እቲ ኩነታት ንሰራዊት ሱዳን ተስፋ ዝህብ መድረኽ ይፍጠራሉ እዮም ዝብሉ ዘለው ስለዚ ኣብ መወዳእታ እዚ ኩሉ ንሪኦ ዘለና ጉዳይ ተደማሚሩ ሰራዊት ናይ ሱዳን ሙሉ ብሙሉ ነቲ RSF ዝበሃል ዘሎ ከዳኽሞን ክስዕሮ እንድሕር ኺኢሉ እሱ ሰራዊት ናይ ሱዳን ዝደልዮ ዘሎ ዕላማ ንሱ እዩ ንሱ ክረጋገፀሉ ዝኽእል መንገዲ ክትገብር ድማ ብዙሕ ድጋፍ ከም ዘድልዮ ኢና ንርኢ ዘለና ኣብ ከባቢና ድማ ናይ ብሓቂ ብዙሕ ዘገርምን ብዙሕ ተስፋ ዝህብ ኩነታትን ኢና ንርኢ ዘለና ንኤርትራ ድማ እዚኣቶም ኩላቶም ፅቡቕ አበርክቶ ዘለዎም እዮም ወይ ፅቡቕ ዝኾነ ጽልዋ ዘለዎም ተሸንፋለች ከሶማሊያም አሁን ተባራለች ከሱዳንም የነሱ አማጺያን አሁን ይባረራሉ ይጨፈለቃሉ ከቀጠና ሁሉ ተባራለች ያለ ጅቡቲ ውስጥም የለችም ያለችው አዲስ አበባ ነው አዲስ አበባ ላይ ነው ሰሞኑን ሰውየው ይሄን ሁሉ ካየ በኋላ ተደብቆ ጅቡቲ ሄዶ ሲመለስ ቀጥታ እነሱ ጋር ነው ሄደው ጌቶቹ ጋር አንድ ሰውዬ ሲያጫውተኝ መጀመሪያ ከንቅልፉ ተነስቶ ፊቱንና ወይ ገላውን ታጥቦ ቢሮ ሲገባ የመጀመሪያ ቴሌፎን የሚደውለው ለኢማራቱ ሼክ መሐመድ ቢን ዛይድ ነው እንደምን አለ ሰላም ነው ወይ ደህና አድረሃል ወይ እሱን ካነጋገረ በኋላ ነው ተንፍሶ ሌላ የሱን የህፃን ልጅ ቀልዱን የሚጀምረው
እንታይ ዝብል ዘሎ ፕሮፌሰር መሐመድ ሓሰን ነዚ ኣብይ ኣሕመድ ዝገብሮ እኳ ንበይኑ እንድዩ እንታይ ዝብል ዘሎ መጀመርያ እታ ኢማራት ብዙሕ ፅፍዒትን ብዙሕ ስዕረትን ኣጋጢምዎ ከም ዘለዎን ዳግመ ግምት ንክትገብር ተገዲዳ ከም ዘላን ንብልፅግና ንኣቢ ድማ እቲ ዓብይ ፅፍዒት ኮይንዎ ዘሎ ወይ እውን ዓብይ ብድሆ ኮይንዎ ዘሎ ስዩ ካብኡ ብምቕፃል ኣብ ጅቡቲ ከይዱ ኣብይ ኣሕመድ ድራማታት ገይሩ ካብ ጅቡቲ ቀጥታ ንዓዲ ኮነ ተመሊሱ እዮም ዝብሉ ዘለዉ ኢማራት ከም ዝኸደ ምክንያቱ ግድብ ክረክቦ ስለ ዝነበረ ብሕቡእ ናብ ኢማራት ከይዱ ምስ መሐመድ ቢን ዛይድ ከም ዝተራኸበ እዩ ዝነግር ዘሎ ጎይቱን ኣባጅጉን ስለ ዝኾነ ምሱ ግድን ክራኸብ ክኽእል ኣለዎ ምሱ ተራኺቡ ይኸይድ ኣሎ እቲ ኩነታት ግን ተኣይዎ ኣይጠዓሞን ኣሎ ይብሉ ኣለዉ ብካልእ መንገዲ ሓንቲ ኣብዚኣ ክበኩም ዝደሊ ድማ ዝብልፅግና ዝበሃል ኣብ ኤርትራ ክንምንታይ ብፍላይ በዚ ሆርን ረቪው ዝብል ኣብ ኤርትራ ጉዳይ ናይ ኤርትራ ክንምንታይ ኣተኩሮ ገይሩ ይፅሕፍ ከም ዘሎ ሓደ ካብቲ ዝብልዎ ዘለዉ እንታይ እዩ ናይ ኤርትራ ዕለት 12 ፕሬዚደንት ኢሳያስ ዝገበሮ ኢንተርቪው ብመንገዲ እቲ ናቶም ፖለቲካዊ ፕሬስ እንታይ ኢሎም ፅሒፎም ኣለዉ ኣብቲ ኩነታት ናይ ዞባን ኩነታት ናይ ዓለም ለኻዊ ኩነታትን ከም ዝረኣየ እጂ እንታይ እዮም ዝብሉ ዘለዉ ኣብ ሱዳን ኣገይን ኤርትራ ኣብ ኩሉ ትክክለኛ ፖሊሲ ትኽተል ከም ዘላ እቲ ፀገም ግን ብልፅግና ኩሉ ዝመረፁ ሕማቅ ስለ ዝኾነ ንሳቶም ኤርትራ ክጠፍኣሎም ይደልዩ ኤርትራ ድማ መመሊሳ ጎሊሓ ትወፅእ ኣላ ኣበይ ትሪዮ እዚ ኣብቲ ፅሑፋት ናቶም እንታይ ይብሉ ኢሳያስ ፍሬምስ ሱዳንስ ክራይሲስ as rooted in decades of misrule since ስለዚ ኣብ ጉዳይ ናይ ሱዳን ፕሬዚደንት ሃገር ኤርትራ ጉዳይ ናይ ሱዳን ብሰፊሑ ብዕምቆት ፈሊጡ ክትንትኖ ከም ዝኽኣለን ኣብ ልዕሊ ድማ እቲ ዝሓዞ መርገፂ ሙሉእ ብሙሉእ ኣብ ጎኒ ሰራዊት ሱዳን ድማ እቲ እንኮነቲ ሃገር ካስቶዲያን ኮይኑ ወይ እውን ተረካቢ ኮይኑ ከሰጋግር ዝኽእል ምዃኑ ይገልፅ ኢሉ ስለዚ መንግስቲ ኤርትራ ሙሉእ ኣብ ጎኒ ኢማራት ኣብ ጎኒ ሰራዊት ናይ ሱዳን ከም ዘሎን ብግምጣሉ ንኢማራት ከም ሓንቲ ዘራጊት ሃገር ናይቲ ናይ ዞባን ናይ ሱዳንን ገይሩ ከም ዝገለፃ እዚ ድማ ኤርትራ ነቲ ኩነታት ኣብ መንጎ ሃገራት ዓረብ ተፈጢሩ ዘሎ ሓጓፍ ተጠቒማ ሙሉእ ብሙሉእ ኣብ ጎኒ ስዑድያ ብምስላፍ ንኢማራት ጎል ትእትዋ ከም ዘላ እዮም ዝነግሩ ዘለዉ ናይ መንግስቲ ኤርትራ ሕጂ ንስዑድያ ንክሕጉስ ወይ ንገለ ዝገበሮ ኣይኮነን እቲ ኩሉ መኸተ እቲ ኩሉ ንሓልፈ ፀናሕና ዝሓለፈ እዋን ብትክክል ኤርትራ መርገፂ ናታ ኣንፃር ኢማራት ንፁር ካብ ዝኸውን ነዊሕ ኮይኑ ስለዚ ንስኻትኩም ዝመረፅኩሞ ሕርያ ውፅኢት ናቱ እዚ ሕጂ ዘለኹም ኩነታት ኮይኑ ፈጢሩልኩም ዘሎ ዝኾነ ከም ትርእይዎ ዘለኹም ዋላ እውን እቲ ኣቢ ዝመርፆም ዘሎ ሕርያታት ዋላ እኳ ፀገም ዝፈጥሩሉ እንተኮይኑ ግን ዋላ ኣብ ግዜ ፀገሙ ግን ዕድላት ይፈጥረሉ እዩ እንታይ ክብል ደልየ ይመስለኩም ኢማራታይ ኮይና ንብል ኣለና ካብ ብዙሕ ቦታታት ተሳዒራ ክንብል ከለና ንኣብይ ኣሕመድ ግን እንታይ ዝፅበየ ዘሎ ኢማራት ኣብ ኢትዮጵያ ጥራይ ተሪፈ ዘላ ስለዚ ኣብ ኢትዮጵያ ዘለዋ ፖዚሽን ንክትሕይል ምስ ኢትዮጵያ ብቐረባ ክሰርሕ ከም ዘለዋ እዩ ሰው መጋበርያ ድሕሪ ኮይኑ ዘሎ ኣብይ ኣሕመድ ሞር ኣድቫንቴጅስ ክረክብ ይኽእል ካብ ኢማራት ማለት እዩ ቢካዝ እቲ ቀደም ኣብ ብዙሕ ቦታታት ስለ ዘላ ትዕቢት ስለ ዝነበረ ኣይትግደሰሉ ነይራ ስፐንደብል ከምዚ ኣብ ገለ ግዜ ንኣቢ ብያ ክትብሎ ትኽእል እያ ዝብል ዘረባ እውን ነይሩ ኣብ ብዙሕ ግዜ ከምኡ ትንተናታት ዝሃቡ ኣምፂአልኩም ነይረ ኢማራት ናይ ኢማራት መራሒ እቲ መሐመድ ቢን ዛይድ ቨሪ ትራንዛክሽናል እዮም ዝብልዎ ብረብሑ ከም ዶናልድ ትራምፕ ዓይነት እምበር ናይ ነዊሕ ዝጥምት ኣይኮነን እዮም ዝብሉ ትራንዛክሽናል ማለት ሎሚ እንታይ ረክብ ሎሚ እንታይ ተርባሓኒ ጥራይ ተስርሑ ስለዚ ናይ ሎሚ ረብሓናቱ ክትጎድል ተጀሚራ ክጉሕፈካ ይኽእል እዩ ዝበሃል ኣብይ ኣሕመድ ድማ ፍሪ ነይሩ ምናልባት ሕጂ ካብ ብዙሓት ሃገራት ተገሊፉ ስለ ዘሎ ኣብይ ኣሕመድ በይነይ ተሪፈ ክብሕተየ ንኢማራት ክብል ይኽእል ይኸውን እዩ but these are going to be seen ምስ ግዜ ክረአ ዝኽእል እዩ ብግምጣሉ ኤርትራ ሓንቲ ካብተን ሙሉእ ብሙሉእ ነቲ ናይ ኢማራት ጉዳይ ኣብ ፓብሊክሊ ብመራሒ ደረጃ ኣነፂራ ትሃርም ዘለያ በይና ኮይና ኤርትራ ንፈርህ ነርና ወይ በይና ነዚ ኢማራት ትብሎላ ንብል ነርና ሕጂ ግን ሱዳን ፓብሊክሊ ንኢማራት ከም ፀላኢት ሃገር ኣቐሚጣታ ኣብ ዩኤን ተኸሳላ ሶማልያ ብወግዒ ካብ ሃገራ ሰዊጓታ ኣላ ጅቡቲ ብተደጋጋሚ እዚ ኣብ ኢማራት ዝበሃል ሃገር ካብ ከባቢና ክርሕቕ ኣሎ ኢሎም ስለዚ እተን ጎረባብቲ ሃገራት ሱዳን ኤርትራ ሶማል ጅቡቲ ኣርባዕቲአን ብመራሕቲ ደረጃ ኣንፃር ኢማራት እየን ዘለዋ ስለዚ ኤርትራ በይና ኣይኮነትን ኣብዚኣ ምክንያቱ እሳቶም እንታይ ገብሩ እዮም ዝፍትኑ ዘለዉ ንኢማራት ቀንዲ ፀገማ ዝኮይኑ ዘሎ ኤርትራ ኢሎም እዮም ፍሬም ክገብሩ ዝደሊ ዘለዉ ኤርትራ ግን ኣብቲ ጉዳይ እቲ ምስ ኩላቶም ብሓባር ኮይና እንኳላይ ስዑድያን ግብፅን ድማ ኣብ ጎኒ ኤርትራ ኣለዉ ስለዚ ኣጋይን እቲ ቾይስ
كل جزء نخمزيهم عينة جنزب على لنا بحالتي بينها كونفرونت قبرهم كلها كيسعروها يقول يوم تواجيهم جن هي وتاك كابدوا يقول يوم سزي هي وتاك كابدوا يقول يوم أمس أمريكا زفتن زنا برزم زناتنا عبنت كم تزدل لك خيك كم زي كل بريزنت سياز تقصون حدا كابو ناي إمارات الواقع خون كم صغر رقص هي إمارات بحال بلوبينات وغيره مس إيرترا خبر زغل زندناتات نمعن كاف بزو سراح كم زغل فلوت سلازي أجاين إسناقا إمارات دامج كفترة كلن قال مالتها يكون جن at the end of the day إمارات بوقع حجرات تفرس الحجر سلازخونت نعاك على العالم كتجبر كتبل حجر كحساب تفرس مصبايون لبونا يكونن يوز بحال زي بكل من قدي زر أزلو كنتاتيو أبزيان إشتي وسيدنا كنحلف بعلا زخيد من قصاص تطوب بلا نافتو زلو مرت تتمريسا منالبات توغنا عدا زي خيد غير بتهز قصيلاتو زلا خوين غني زبركا زلو كاب بروكسس نا بعلم اتيو سلازي تي كوشو ابيد تا يونايتد عرب اماراتس يوزلو معناتيو تمريسا نفتي كاخيكا نايو كلنا وق كتاتو تخيلا منالا سعود عرب نافتو وشتانا بعلا وق زي كتلل تخون بتي بقدما يزرؤيتو تجاراتن مدفارن تخيلا جن ناوجز أو أي ترفين يخلق كادلية بروكس خوينو كترفت خوينو بتي نحرشة إنفستمنت خلوات دلية كتسفح بحت دلية مالتي سلازي بزي كان كله نتي بلسقنا سرعة بلسقنا مريت مالتي نسون كيدو سنة تتسقع تسقم سلازن ورو تتسقعوا سو نتي سرعة السوم ممراتها لكذي بناتها قمقم بتي ساز قورتو تايمدم دام يتسقم زمسلن ግን ኢትዮጵያ ከተጽሕተ ላት راح يوني መንግስት ደግፍ አምበር አው ካለ ተገንጸልትን አመፀኛታትን ያትርግፍ ዝል ነገር ትክክል አይመስለን ምስ መንግስታት ምንቀያብ ስልሳ ከምኡ ተኮይኑ ካሊ ክሳቡ ስለ ዘምጽ ንሓርነትን ናይ ሉላዊ ሕቶ ዘለዎ ህዝታት ደጋፊት ያናው ዝብል ዝወስደካ አይ ነው ኣብ ሊብያ ኣብ ሱዳን ኣብ ትገብሮም ግን ኣብዚ ኣብ ሶማልያ እንከን ከብደናት ትክክል ዝገፈ ዝግለጽ ምበር ካሊ ከም ዝኾነ መንግስቲ ምስ መንግስታት ምስ መንግስታት አልያንስ ፈጢራ ትሰርሕ እያ ናብዘታው ኳታር ምስ ስዑድ ዓረብ አልያንስ ፈጢራ أجنست إيران كم فترة سلزي قديما وفترة نيران أول ما أخلي مركب زول كيو برجع سعودي إن إمارات كفت زفال عليه تو باور ستراجل يوزول حواليات اللي قديم زوجة أنا فورين بوليسي سبعة أقول نارا أنا نيرنا تو باور ستراجل كم زول أول ما أخلي مرة الكون أكرنا أفريقيا على الخينا هو وانا مزيد نحن سأذل لنا هذاني تباور ستراجل يا تباور ستراجل تاني حيل نحن كالسي أبي كراجعت زدليو قلوة حالني زدلي هذا الله بقندنوتو أبي ما خلي مراقن أبكرنا أفريقاني بقندنوتي يزبلك تناي ما خلي مراق كنت زرعنا يو نأبكرنا أفريقيا خمس أخلوها تسأل الفاقو قلت كل مالتي كبزات ريواز اللهم كابز جو بوليتيكا وتينا حنت فيديو لا لنكنن عي أجرم زبلتني كن رياض اللي يزلهم من البات بزي أجرنا أنا بقول سجر سنف نداي فرح سسوع سنف الكحزن نداي الكحزن فرح بل سسوع على له كله خاص سسوع ካደፈው ገላና ከኮሰመነው መንደር ከጦል كم تريو زلهم ميدياتات ناي بلصقنا انصار ኤርትራ ሰፊዕ ዝኾነ ፕሮፓጋንዳ ጀሚረና ኣለዋ እዚ ድማ እናተኸታተልና ክንሪዮ ክንፍትን ኢና ምክንያቱ ተጻሪፍና ኢና ተተንኪፍና ኢና ዛ ዓይነት እዩ ሓንቲ ለንቀነ ቪድዮ ሪእያ ዘለኹሲ ኣነ ቅድሚ ሕጂ ዘይረኣኹ እስከዚያ ስምዑለይ ድሕሪኡ ኣብ ናይ ኤርትራ ብዛዕባ እቲ ናይ ምዕባለ ሓንቲ ቪድዮ ሪኣክት ክንገብር ኢና ኣብቲ ናይ ፕሬዚደንት ኢሳያስ ዝበሎ ብዛዕባ ሰብካ ቁርብ እንታይ ክዕልና ትኽእል ኣብነት መዓልቲ ቤትካ ምስኻ ይትረኣይን ዝብሉ ኣለዉ ከምኡ ብዛዕባ ደቅኻ ይኾኑ ንምንታይ ኣብርሃም ዝብል ሽም ሂብካዮ ይብል ኣለ እንታይ ኣሎ ከመውግዒ ክትዕለልና ትኽእል ክልተ ነገራት ማለት ስድርኡ ዘይፈቱ ሰብኡ ዘይፈቱ የለን ሰብ እዩ መወዳእታ ስምዒት እዩ ሰብ ኣይኮንኩን ኣነ እምኒ ዕንጨይቲ ኣትብል ኣይትኽእልና ግን ህይወትካስ ናይ እኩብ ህይወት ሕጂ እቲ ዝበዝሕ ግዜ ዴሞክራሲ ዘይዴሞክራሲ ካልእ ዝተፈላለዩ ነገራት ንዛረበሉ ሃገራት ናይ ስድራ ቤታት እየን ዝኾና መወዳእታ በዚ ሕጂ ንፈልጦ የድለካ መንግስቲ እንድሕር ኣለካ ኮይኑስ መንግስቲ ማለት ናይ ስድራ ቤት መንግስቲ
ናይ ብሓቂ ብዛ ሃገር ዴሞክራሲ ናይ ብሓቂ ከዓ ንኩሉ ህዝቢ ደቕስን ኩነታት ክፍጠር እንድሕር ኮይኑ ናይ ዝኾነ ስድራ ቤት ልዕልነት ወይ ፀብለልትነት ክህሉ ክእል የብሉ ቅድም ቀዳድምካ ብነብስኻ ትጅምር ብነብስኻ ቅድም ከተረጋግፆ ክትክእል ኣለካ እምበር እናሰርቕካ ገንዘብ በዚ ካልኦት ዘይረኽብዎ መሰል እናሃብካ ንስድራኻ ጥራይ ዘይኮነን ቤተሰብካ እውን ወላ ነቲ ገፊሕ ቤተሰብካ ቀዳምነት እናሃብካ ማዕርነት ማለት እኮ ማዕርነት ናይ ዕድል ማለት እዩ ኢኳል ኦፖርቹኒቲስ ማዕርነት ናይ ዕድል ማለት እዩ ኣነ በዓል ስልጣን ስለ ዝኾንኩ ንቐረበይ ዝሓለፈ ዝበለፀ ዕድላት እንድሕር ዝህብ ኮይነ ንመን ክቕሽሽ መወዳእታ ንምንታይ እቲ ሙስሊነት እጂ በዓልቲ በይቲ ተራእየትን ከምዚ ኮነትን ሓደ ከምዚ ኮነን ሓደ ከምዚ ኮነን ቀስ ብቀስ ናብቲ መፃወድያ መእተዊ መንገዲ ምምራሕ ማለት እዩ ኣየድልየናኒ ልዕሊ ኩሉ ከዓ እቲ ሰብ ቀሲኑ ክነብር ምእንቲ ንቡር ሂወት ካሕልፍ ክኽእል ኣለዎ ዘይድሊ ቴንሽን እቲ ቮይስ ኦፍ ኣሜሪካ ጋዜጠኛ ተወልደ ዝገበሮ ኢንተርቪው እዩ ነይሩ እዚ ኣነ ኣብቲ እዋኑ እቲ ኣይሰማዕኮን ሓቂ ንምዝራብ ግን ኤቭሪ ታይም ንድሕሪት ተመሊስካ ክትሰምዕ ከለኻ ካብ ኮንቨርሴሽንስ ናይ ፕሬዚደንት ኢሳያስ there was a lot of interesting stories unfortunately ሓደ ካብቲ ደስ ዘይብለና ኣብዚ እዋን እዚ ከምዚ ዓይነት ፐርሰናል ኢንተርቪውስ ዘይካየድ ምዃኑ እዩ ዳርጋ when was the last time ዘካ ፖለቲካ ወፃኢ ብዛዕባ ከም ሰብ ኣብ ሂወቱ ኢንተርቪው ገለመለ ዝግበር የለን ኣብዚ እዋን እዚ ዳርጋ ክትብል ትኽእል ኢኻ ኣብዘን ዝሓለፋ ክንደይ ዓመታት ወይ ኣትሊስት ካብ 2018 ጀሚርካ ፐርሰናል ዝኾነ ኢንተርቪውስ is actually ዳርጋ የለን ክትብል ትኽእል ኢኻ ስለዚ it was interesting when ኣብቲ ግዜ እቲ ከምዚ ዓይነት ኢንተርቪውስ even personal ዝኾነ ሕቶታት ክመፅእ ከሎ I think this aspect ክቕፅል እንተዝኽእል እቶም መራሕቲ ናይ ኤርትራ መብዛሕትኡ ኢንተርቪዋት ናቶም ናይ ቀደም ዳ እምበር ኣብዚ ቀረባ ፐርሰናል ዝኾነ ኢንተርቪውስ ኣይገብሩን እዮም ብዛዕባ ምስጢራት ናይ ገዝኦም ናይ ገሊኦም ክንፈልጥ ንደሊ ማለት ኣይኮነን ኣይንደልንካ ኣይኮነን ናይ መራሕትኻ ንሃገር ዘመሓድሩ ዘሎ መን እዮም እንታይ እዮም ዝገብሩ ብኸመይ ይነብሩ ክትፈልጥ ደስ ይብለካ ሮል ሞዴልስ ናይ ህዝቢ እውን ክኾኑ ስለ ዝኽእሉ መራሕቲ ኣብነት ናይቲ ሃገር እውን ክኾኑ ስለ ዝኽእሉ ብዝኾነ ከምዚ ዓይነት ኢንተርቪውስ ክመፅእ ከሎ ኣነ ኢንተረስቲንግ እዩ it gives you a new perspective ንኻልኦት ካልእ ክትርጉም ክቦም ይኽእል ይኸውን ንዓይ ግን ሓደ ነገር ይበኒ እስኪ ኣብዚያ ናይ ዳኒ ክንሰግር ክገብሮ እቲ ዝርዝር ሓበሬታ ዝለ ዘሎ እቲ ኣውፋሪ ወይ ከዓ እቲ ቀዳሚነቲ ቀረብ ዝገብር መንግስቲ ማለት እዩ መንግስታዊ ትካል ክኸውን ይኽእል ወፍሪ ዝቕበል ዘሎ ትካል ኣሎ ማለት እዩ እቲ ኣውፋሪ ከዓ ንሱን ሓበሬታ ኣለዮ ሕጂ እቲ ሓበሬታ እቲ ዴታ ድበሃል ስለክልቲኦም ይደልዮ ስለዚ ብክልቲኡ መገዲ እቲ ኣውፋሪ ንህዝቢ ኣብ ሚድያ ክንዛረብ ከለና ንህዝቢ ክንዛረብ ከለና እቲ ህዝቢ ደልየና ክንዛረብ ማለት እዩ ሕጂ እቲ ህዝቢ ደልዮ እንታይ ድገብር ኣበየ ድኸይድ እንታይ ትሕግታት እንታይ ቅፅዕታት ከማልእ ኣለኒ ኣውፋሪ ክኸውን ምውፋር ማለት ንምሸቱ እቲ ገንዘብካ ኣውፊርካ ድሕሪኡ መክሰብ ትረክበሉ ኣብ መንጎ እውን ገንዘብካ ናይ ምንቅስቃስ ተኽእሎታት ኣሎ ድየለን ድዩ እንታይ ትሕጊ እንታይ እዩ ትቐረፅ እንታይ እዩ ትኽፍሊት እንታይ ብዙሕ ኣለዎ ክፈልጦ ድግብኦ ማለት እዩ ብዓብዪ ከዓ እቲ ዕድላት ኣብይ ኣብይን ኣሎ ወይ ከዓ ነቲ ዕድላት እውን ኣብ ኣግሮ ኢንዳስትሪ ተኮይኑ ኣብ ናይ ማኒፋክቸር እንተኮይኑ ናይ ቱሪዝም ተኮይኑ ገለ ተኮይኑ እንታይ እዩ እቲ መፅናዕታዊ ዴታ ክንደይ ዓማዊል ኣለዎ ክንደይ ንሰደድ ክኸውን ተኮይኑ ድዩ ኣቑሑትካ ክትእትዎ ተውፅኦ ተንቀሳቕሶ ደሞ ሰራሕተኛታት ሕግታት ናቱ ገለ ኩሉ ዴታ ማለት እዩ ሓበሬታ ናይቲ ኣውፋሪ ብመራሒ መንግስቲ ኢሳያስ ብፕረዚደንት ክንሓስቦ ከለና ከዓ መንግስቲ ከዓ ኣበይ ኣለዎ ተዓቕምታት ክፈልጥ ኮይንካ ዴታ ኣለዮ ማለት እዩ ሕጂ እዚ ክበሃል ከሎ ሚእቲ ካብ ሚእቲ ናይቲ ዴታቤዝ ከምዚ ነቲ ውፋርሲ ከሎ ጌና ከይውፈሮ ከሎ እንታይ ንብረት ኣለካ እዚ እንታይ ኣለካ ካልእ እንታይ ብለካ እንታይ ዓቕምታት ኣለካ ኢልካ ኣብ ቲዮሪ ይሕሰብ ይኸውን ግን ዝርዝር ኩሉ ሰብ ዝህበካ ሓበሬታ እውን ኣይኮነን ገሊኡ ማለት እዩ ገሊኡ መፅናዕታዊ ሰርቬይ ገለገለ ክኸውን ይኽእል ገለ ግን ኩሉ ንብረት ናይ ህዝቢ ኣሰት ናይ ህዝቢ ዓቕምታት ናይ ህዝቢ መጀመርያ ንፍለጥ ግን ክትብል ኣይትኽእልኒ ኢኻ ማለት እዩ ምናልባት ካብቲ ድረንጉ ነገራት ስልሱ ከይከውን ማለት እዩ ግን ፅቡቅ ዘሎ እዚ ከምዚታት ናይ ዲያስፖራ ድዩ ናይ ወፃኢ ዘለው ኢንቨስትመንት ወፍርታት ከመይ ጌርካ ኣብ ሃገር ኣብ ግብሪ መዓላ ተውዕሎ ዕሪኻ ትጥቀመሉ ገለ ብዙሕ መቸም ብዛዕባ እንታይ ዝዛረብ ዘሎ ብዛዕባ እትያ 2-3 ግዜ ብውሕዱ ተደጊማ ዘላ
ሓበሬታ ዳታ ንእክብ ኣለና ብዛዕባ ኣብ ዲያስፖራ ዘሎ ህዝቢ ኤርትራ ዳታ ንእክብ ኣለና ፍሉይ ተልእኾ ወይ ፍሉይ ፕሮጀክት ንኤምባሲታት ናይ ኤርትራ አይ ቲንክ ንገለ ካብቶም ኣባላት ናይ ኤምባሲ ናይ ኤርትራ ኣብ ኣሜሪካ ዘሎ ድዩ ዋላ ንዝኾነ ተዋሂባ ኣላ እታ ዕዮ ግን ገና ኣብቲ ዝድለ ደረጃ ክትበፅሕ ኣይከኣለትን ዝእከብ ዘሎ ሓበሬታ ማለት እዩ ሕጂ ኣነ ካብ ገለ ካብ ሰማዕኮ እውን ሓደ ካብቲ ሕቶታት ኣብኡ ዘሎ ገለገለ ሰብ ቦለንቱ ክመልኦ ዝኸብዶ ከም ዘሎ ሰሚዐ ማለት እዩ ታይሱ ከዓ ሞር ፐርሰናል ሕቶታት ዝሕተት እንድሕር ኮይኑ እቲ ሰብ ቦለንቱ ሼር ክገብሮ ዘይደሊ ክኸውን ይኽእል እዩ ንመፅናዕቲ ስለ ዝኾነ ንስራሕ ድሕሪ ኮይኑ ምዝምልከቶ ኣካል ናይ መንግስቲ ክሼር ክገብር ይኽእል ይኸውን እዩ ፎር ኤግዛምፕል ሕፅር ዝበለ ክንደይ ገንዘብ ኣለካ ዝብል ሕቶ እንተላውሲ ንመፅናዕቲ ዘድሊ ሓበሬታ ሰብ ሓበሬታ ክብ ኣይደልን እዩ ስለምንታይ ዘይህብ ምክንያቱ ፐርሰናል ሓበሬታ ስለ ዝኾነ እዚ ክንደይ ገንዘብ ኣለካ ኢሉ ዝሓተካ ዋላ ኣብዚ ንነብረሉ ዘለና ዓዲ ብጀካ እቲ ታክስ ኣውቶሪቲ ካልእ መልሲ ክትቦ ይትደልን ኢኻ ገምጋም ክትኽእል ትኸውን እምበር ክንደይ ገንዘብ ኣለካ ዝብል ሕጂ ከምኡ ኣለዎ ማለት ኣይኮነን ሜይቢ ኤርትራ ድማ እቲ ሓበሬታቲ ኣነ እኳ እቲ ፋይል እቲ ክረኽቦ ደስ ምበለኒ ነቲ ንዑ ሒዙ ዘሎ ድማ መሓገዝ ክኮ ነይረ ኣብዚ ናተይ ሰባት ንኽመልእዎ ካምፔይን ምገበር ኩሉ ነይረ ባህላ እየ ግን ሜይቢ ብከምዚ ደረጃ ክግበር ዘይድለ ክኸውን ይኽእል እዩ ቢካዝ ሜይቢ ኮንፊደንሻል ሓበሬታ ዘለዎ ነገር ክኸውን ስለ ዝኽእል ብዝኾነ ናይ ዲያስፖራ ስራሕ ኣብቲ ዝድለ ዘይበፅሐ እዛ ፋይል እዚኣ ሒዛቶ ዘላ እዚኣ ክትምፅረልኩም ዘለኩም መንግስቲ ኤርትራ ካብዚ ዳታ እዚ ሓበሬታ ይደሊ ኣሎ እቲ ሓበሬታ ወሲዱ ድማ ኣብ ዲያስፖራ ዘለዉ ሰባት ብኡ መለክዒ እንታይ ክገብሩ ይኽእሉ ገምጋም ሂቡ ሓደ ውዱእ ፖሊስ ክገብር ይፅበሉ ኮይኑ ይስምዓኒ እንታ እቲ ሓበሬታ እቲኣ ድማ ክትውዳእ ኣይከኣለትን ኤግዛክትሊ ቅድሚ ዓመት ዲ ዋላ ቅድሚ ክንደይ ኣብ ተዛረባ ልካ ከማይ ኢሉ ናይ ዲያስፖራ ሰባት ኣብ ኩሉ ክሳተፉ እንደልዮም ኣለና ግን ሓበሬታ ካ እንደለና ኢሉ እቲ ዳታ ግን ኣይተወድአን ስለዚ ዳንኤል ኣለርቤድ ኦፍ ሓበሬታ ይብሎ ከይድኩም ስምዕዎ ብዛዕባ እቲ ስለምንታይ እታ ጉዳይ እቲኣ ትዝሕትል ከም ዘላ ኣለርቤድ ኦፍ ኢንሳይት ይብሎ ካብትን መሰጅ ሰዱለይ ኣለኹም ግን እቲ መሰጃት እቲ ቨሪፋይድ ክሳብ ዘይኮነ ናብ ህዝቢ ከተምፅኦ ይትኽእልኒ ኢኻ ብዙሕ ብወሳብ ይኹም ብካልእ ብዙሕ ሓበሬታ ይድመፀኒ ግን ሓደ ሰብ ብወሳብ ስለ ዝሰደድካለ ወይ ስለ ዝሰደድኩም ላይ ሚእቲ ካብ ሚእቲ ሓቅነት ኣለዎ እዚ ጉዳይ እዚ ኢለ ናብ ህዝቢ ክሕልፎ ይክእልኒ ቻለንጅ ናተይ ኩሉ ግዜ ከም ዓይነት ሓበሬታ ክትብኑ ከለኹም ነታ ትበሃል ዘላ ዘረባ ሓላፍነት ክትወስዱላ ትኽእሉ ዶ እየ ዝብላነ ኣትሊስት ተዋሓደ ብዘረባኹም ወይ ብፅሑፍ ናትኩም ስእሊ ናትኩም ዘሎ መንገዲ ክትወፅእ ትኽእል ዶ የስ ኮንፊደንሻል ሓበሬታ ኣለዎ ከምኡ that's why ድማ ብዙሕ ሓበሬታታት ዝመፀኒ ግን ናብዚ ከምፅኣልኩም ዘይደሊ ቢካዝ እቲ ሓበሬታቲ ኤግዛክትሊ መን እዩ ዝህቦ ዘሎ ካበይ ዝመፅእ ዘሎ እንታይ እቲ ዝድለ ዘሎ ዋላ እኳ ሓበሬታ ፅቡቅ እንተመሰለ ግን ቨሪፋይ ክትገብሮ ትኽእል ዶ ከተረጋግፆ ትኽእል ዶ ክብድ ስለ ዝብል that's why ሓደ ግዜ እቲ ዝመፅእ ሓበሬታ ናባኹም ከነምፆ ደሰክፈና እቶም ትህቡና ሓበሬታ ድማ ሕማቅ ክስማዓኩም ኣይደልን እየ ምክንያቱ ቨሪፋይድ ዝኾነ ሓበሬታ ብፍላይ ካብ ኤርትራ ክመፅእ ከሎ ዝረጋገፅ ሓበሬታ ክኸውን ተዘይክኢሉ ካልእ ፀገማት እውን ክፈጥር ስለ ዝኽእል ብዝኾነ እዛ ጉዳይ እዚኣ ንሕና ኩሉ ግዜ ካምፔይን ክንገብር ኢና ሃገርና ክትምዕብለልና መላገፂ ናይ ጎረባብቲ ክንከውን ኣይንደልና ብቁጠባ ላዕለ ክንመፅእ ህዝቢ ኤርትራ ድማ ከም ካልኦት ሃገራት ከም ካልኦት ዜጋታት ኣብ ዓዱ ዝጓየሉ ዕድል ክፍጠር ዲያስፖራ ዘሎ ድዩ ኣብ ሱዳን ዘሎ ድዩ ኣብ ኢትዮጵያ ዘሎ ድዩ ኣብ ካልእ ዘሎ ድማ ኣብቲ ሃገራት ዘይጥዕሞ እንተሎና ዓዱ ክምለሰሉ ዝኽእል መንገዲ ስዑድያ ዘሎ ኣብቲ ከባቢ ኤርትራ ዘሎ ግብፂ ዘሎ እውን ሓፊሉ ነቲ ንግዲ ካብቲ ሃገር ዘሎ ናብ ዝለዕለ ደረጃ ክወስደሉ ዝኽእል መንገዲ ክፍጠር this is what we want ነዝዑ ንኽብፅሕ ድማ ነቲ መንግስቲ ክንሕግዝ ነቲ ሃገር ድማ ክንሕግዝ ኢና እንደሊ ካብ ሓሊፍና ብፍሉይ ቪላታት ናይ ምስራሕ ሕልሚ ዘለኒ ሰብ ኣይኮንኩን ከምኡ ዝመስለኩም ሰባት ኣለኹም ዲኹም ኣብዚ ፅሑፉ ለይኹም ቪላ ክትገብር ደሊኻ ዲኻ ኣነ ቪላ ተደልየ ኣብ ስዊስ እየ ዝነብር ዘለኹ እንታይ ናብ ኤርትራ ከይደ ፍሉይ ቪላ ዝምነየሉ ኩነታት ኣለኒ ኣብ ውሑስ ቦታ ሰላም ዘለዎ ዓዲ እየ ዘለኹ ቪላ እንተደሊኻ ኣብ ዝበለፀ ቦታ ኢኻ ክትገብሮ ትደሊ ዝበለፀ ቦታ ድማ ስዊስ እዩ ሃገርና ክትምዕብለልና ስለ እንደሊ ኢና ከምኡ ንዛረብ ዘለና እቶም ከምኡ ትዊስትድ ኮይንኩም ዘለኹም ርእስኹም ብዛዕባ ሃገርና ፅቡቅ ነገር ክንዛረብ ከለና ከምዚ ጥልመት ናይ ሃገርን ክሕደትን ኮይኑ ዝስማዓኩም መልሲ የብለይ ንዓኻትኩም ናይ ሎማ ርእሲ ኣብዚ ክንውዲና ላይክ ግበሩ ሼር ግበሩ ይተኹምን ሓሳብኩም እንግደፉ